سلام بزخوركم من زخوركم تعذبتي نزي يوتيوب قناه كما يتهلو نلومون كم تلمود از محرا ميديا هلون ازارارون كمون حدش وانا حضريت له بحر خوينا كنده سمينا اتمزرارب اجندا خوينو تصنح صدق حقي تغبراون كخون كابيت مغرب بيراو كلا منغس تግራይ ናብ ቢሮ ፍትሒ بيراو كلا منغس تግራይ ደብዳቤ ሊኹ عند قفو ايسويلا ኣብ ክልል ትግራይ ዝካየድ ዘሎ ገፋ በብዙሓት ይነቀፍ ከም ዘሎ ተገሊጹ ኣዋጅ ኣውፅኦም እዮም ነቲ ግፎኦም ዝድግፍ ተቃውሞ ከይህሉ ተቃወምቲ ግደፉ ከይብሉ ናይ ተቃወምቲ ኣፍ ዘትሕዝ መስርሕ ምጥያሽ ሃገረ መንግስቲ ኤርትራ ኣብ ምድኻም ኢትዮጵያ ዝተመስረተ ነይሩ ክብሉ ኣይተ ጌታቸው ረዳ ገሊጾም ህወሓት ሕዝውን መንእሰይ ትግራይ ናብ ሓድሽ ኩናት ንምእታው ኣብ ምድላው ትርከብ ብምባል ይኸስስ ኣብ ዝተፈላለዩ ከባቢታት ሃገርና ዝረአ ዘሎ ናይ ጸጥታ ጸገማት ቀንዲ ምኽንያት ጽንፈኝነት እዩ ዝበለ እቲ ጀነራል ናይ ባሕሪ ሰራዊት ኢሎም ገልጽዎ ወይ ናይ ቀይባር ትውልድ ኢሎም ዝገልጽዎ ሓደ ኣመራኽት ኣሎ ነዚ ዘሎ ጀነሬሽን እዚኦምን ካልኦትን ዝሉ ሓድሽን ዋናውን ሓበሬታ ኣለው ብሓደ ኮይና ክንደው ሰሚና ፈለማን እዛ ዩቲዩብ ቻናል ኣጋይሽ እንደራሊኹም ግን ላይክ ሼር ሰብስክራይብ ብምግባር ቤተሰብ እዛ ዩቲዩብ ቻናል ኩኑ ንቐጽል أشمار زخوركم تعذبتي كم تكوننا بهلو حدش أنا وحضرتها كن جمرنا إذا حضرتها بناي وقتها وناي تقرأي كونتاتيو أو زسومن زي أزرارا وخوين زقنية قداي ناي أمريكا إمباسي أبدي سوا زركب ناب تقرأي خير مخانو نتحبر قنيو بزلهم على زوج حدش حضرتها له بزلهم على نام مقالة خمسة أتويو إذا حضرتها أو محورة ميديا تزرق حنيرو نجرجن بزلهم على تزي ناب مقالة كموسو أي كالونيوم اتمعلتي كم زقيروا زوج حضرتها له تخطتلنا نمسا لتمحيش زينا لومي أمباسادر أمريكا أب إثيوبيا مستر إيرفين ماسينغا سمرحنا أمريكا دبلوماسيات الأخ ناب تግራይ ክመጹ ዝነበረ ጉዕዞ ንጽባሕ ዓርቢ ጁን 26 ሰነ 16 ለተናውሐ ኮይኑ ጀነራል ተደሰ ወረዳ ሓውሱ ንኹሎም ወታደራዊ ኣዘስቲ ከም ዝረኽቡ ትጽቢት ይግበር ሰናይ ጥዑም ዜና ንሰምዓሉ ሰላም ፍቕሪ ሒዙ ልመጽእ ይግበረልና ሰላም እሽማር ዝኸርኩም ተዓዘብቲ እዚ ሓበሬታ ከምዚ ዝተኸታተልናዮ ማለት እዩ እዚ ኣብ ኣዲስ ኣበባ ዝርከብ ናይ ኣሜሪካ ኤምባሲ በዝሎም ዕለት ናብ መቐለ ክመጽእ ትጽቢት ተገይርኳ እንተነበረ ነገር ግን እቲ መዓልቲ ቀይሮም ንጽባሕ ዓርቢ ዕለት 19 ከም ዝተቐየረ እዚ ሓበሬታ የምልክተና ኣሎ زخوركم تعذبتي زومنا أمريكا إمباسي أبدي سوا مالتيو أما على خيرهم تبوق نجار حزم الله خم مزو تسفان جبر فتاريخها تبوق يسمعنا إيش مار زخوركم تعذبتي نفتز قص الحواريت هكذا سجرينا إذا حواريت هذه بتعم أقداس سلزخنا نبض حساب شركة جورلي يدلي إذا حواريت هذا ما أبزح الساعات ليبيا حدش حجوز يلا تزوجت حق دما 4 هجراتنا عدا خياتو أجد الله كفتن استأجر هجرات دما إيرتران إثيوبيانين سلزي إذا فيديو نبض حساب شير جورو تفيديو تخطتنا حدش حق وصيلو ناب حوارنا كيف لطو ناب صقم كياتو شير نبلا ليبيا حدش حقي اوصي الله مبرأو منقست ليبيا كبربعة هاجرات افريقيا زمصو زيغاتات ناب غزاتا خيتاتو بوغعي اجيد الله اذن حجز نغركم هاجرات بوغع تخلكلنا لو زيغاتات السودان ايرترا اثيوبيا صومال حجون بزخونه يكون ناي بحري وي باير بوغعي كلكلا او ويجا يازلا سلازي حواتنا بجيغا خيبغوسو وي عدانا غيرم كيبغوسوم اذا فيديو حبروم ليبيا ناب إوروبا نمبصح زصعرو سدتنياتات كندي متحلالفيت مسمر كوينا اب تقصللو زلا اوان ازو وسانه اكل نايت نصتا دوبات نمطنكارن سدت مقصان زغبركم مخانوين حبيرات تركب ازي حدش حقي ليبيا اوصياتو زلا زي سمعو كيهلو بفلاي حواتكم اب افريقيا اب على كامبالا اثيوبيا زلو ناو شربوللهم تعجزتو قبرو اشمبار زغوركم تعذبتي اتحابريتا خمس تخاتلنا يمثل مالتي እዚ ቪድዮ እዚ ክሰርሑ ደሊኹ ኣብዚ ሕዚ ሰዓት ብዙሕ ሰብ ናብ ሊብያ ይጓዓዝ ስለ ዘሎ ምክንያቱ ናብ ኣውሮፓ መስገሪ መንገዲ እቲ ቦታ ንሱ ስለ ዝኾነ ነገር ግን እዚ ነገር እዚ ተኸልኪሉ ከም ዘሎ ናብ ብዙሕ ሰብ ሼር ጌርኩም ክሰምዕ ገበሩ ዝኸርኩም ተዓዘብቲ ናብ ዝቕፅል ሓበሬታ ክንሰገር ከለና እቲ ብቤት ምክሪ ትግራይ ዝፀደቐ ኣዋጅ ኣብዚ ሕዚ ሰዓት ተግባራዊ ክኸውን ተወሲኑ ኣሎ ብዙሓት ሰባት ፖለቲከኛታትን ምሁራትን እዚ ኣዋጅ እዚ ብሁማን ራይትስ ዎች ናብ ተግባር ከይወርድ ተቃውሞ እናወፅሖም ከሎ ነገር ግን ኣብዚ ساعات ناب تكبر كورد كم زخونة زوج حابريت هلو تخطاتلنا يمسا الزرارابي أوج بهراو دحنة تقراي تقراو كخون توسينو اتمزرارب أجندا خوينو تصنحت صدق حقي تقراو نكخون كابيت مغرب بهراو كلا منقس تقراي ناب بيرو فتحي بهراو كلا منقس تقراي دبداب ليخو اتدبداب أواج قصري 366 أزوار خلتش 10 شمنتي تقراو كخون مفلاتي ملكات
أبرز سوانينو كم سجلت أبز حلفة قوائنا الصدق أواج لو عند حنة النزو تجراي جزء 4 دشتاي زحز أواج كسب نجارة غازيتا زحتم بجزية والنت إن سرحكم اللون كتسرحوا النت تحساسب بيت مخرب بيراو كلا منجس تجراي إذا كم زيل كله همان رايتس ووتش أب تجراي زلوا جدد وتعدروا قفان موت مقطعتي زدنقك حدش أواجن بوزت كل عال مقلاطو يزكى نمهوراتن بوليتيكنياتاتن تجراي حاويسو بعالم لخ تحلق تسوا مسلات كي ترفه تقاوم وزبصحن هلا ودحنتن حزب تجراي نمحاستو هايل زوصن أواج جبراو نخون تأزاز وريدون اتي أواج قصر 366 إزبار كل تشن 18 توايل استسيم حقي بنجاريت غازيت حتى مصاو زوص بجزياون تكباراونا خونا نخصنح بيت مخرخ للتجراينا ببيرو فتحي مريح والله اتي حزبي بزقبا زي تمايو طولنا عفان انتوايل خوق ازغني أواج كاب 17 سنة جميرو أبيات فردين ختقمارلو ممرح وريد لان توايلو اتي أواج نمخت حزب تجراي زتعناقف زخونا اب تجراي زلو يكون كاب تجراي وصاي تحتا تزقبرن ككم درجات فاتو كاب 25 كساب 50 شهر قرشي قصعه زسع من مخانو تغليص زغدده بهراو كحده زفصمه دما بمرداتا بزتدغف خصام موت قصع زخل دنغاغ زكاته تخم زخونه خجلص صنيحي زينا اكلات صتا مول سلطان زهب النصانت زيغاتات كعفن كم زخلن استسقلو أواج ندحري تمليسو كاب 2013 عام جميرو جبراو خمس خون تنصيرلم መንግስት ትግራይ ተአዋጅ አብዛህ ዝዋን ህዝብ ትግራይ ያጋጥሞ ዘሎ ሓደጋ ህልውና ንመሓስን መኸተን ምስላጥን ዝረብሕዩ እኳን ተበለ ከምኒ ሂውማን ራይትስ ዎች ዝበሉ ዓለም ለኸ ተሓለቕቲ ሰብኣዊ መስላት ግና ካብ ናይ ሻዕብያ ግድድ ብሄራዊ ግልጋሎት ዝተቐድሐ ብምባል ግብራዊ ንኸይኸውን ፀዊዖም እዮም እሽምባር ዝኸበርኩም ተዓዘብቲ እቲ ሓበሬታ ከምቲ ክንዕዘቦ ነበርና ይመስል እስኪ ኣብዚ ሓበሬታ ዘለኩም ርእይቶ ኣብ ቦታኩም እንፅሓፉለይ እዚ ኣዋጅ እዚ ተግባራዊ ክኸውን ኣለዎ ዶ የብልን ርእይቶኩም ኣብ ቦታኩም እንፅሓፉለይ እሽምባር ዝኸበርኩም ተዓዘብቲ ካብዚ ብዝቕፅል ሃይለ ደደቢት ብዛዕባ ገፋ ኣብ ትግራይ ኣሎ ዶ የለን ዝብል ብርግፅ ኣሎ እዩ ነገር ግን ኢሉ ዝገለፀ ሓሳብ ኣሎ ተኸታተልና የነምዛ ንመን ደውልካ ንመን ተነጊርካ እዩ ክሰርሕ ዝኽእል እንደንጎርና እሺ ተረዲእካ ናቶም እያ ግን ንዓይ ጥራሕ ትዝብሎም መጉደፍዎ ሓሳብ ኣሎ ዶ የለን ዝብል እውን የተረድእዎን ኢለ ዝሓስብ ከምቲ ዝገብርዎ ትኽክል ኣይኮነን ሕሳና ሂውማን ራይትስ ዎች ከምዚ ምውፃእ ቀላል ዕንወት ከይትመስለኩም ኣዋጅ ኣውፅኦም እዮም ነቲ ግፍኦም ዝድግፍ ተቃውሞ ከይህሉ ተቃወምቲ ግደፉ ከይብሉ ናይ ተቃወምቲ ኣፍ ዘትሕዝ ኣዋጅ ኣውፅኦም መንእሰይ ይገፉ ኣለዉ እዩ ዝብለኩም ዘሎ እዚ ሕዚ ኣይተገበረን ኣይኮነን ዝብል ዘሎ ኣብ ተወሰና ቦታታት ተገይሩ እዩ እዚኣ ከዓ ግለሰባት እዮም ፀይቆማ እምበር ሕወሓት ዘይናታ ምዃኑ ንዓይ ነጊራት እኒኣ ኣነ ሓቲተ እየ ናብ ዝምልከቶም ሰራዊት ትግራይ ዘይናቱ ምዃና ነጊሮምን እዮም ኣነ ሓቲተ እየ ብናይ ዓዲ ስትድዮና ደው ኢልና ሓቲትና ኢና እዚ ኢናህናን ናይ ሰራዊት ኣይኮነን ናይ ሕወሓት ኣይኮነን ናይ መንግስቲ ትግራይ ኣይኮነን ናይ መንዳ ሰነፋት በቃ ከምዚ ጌርኩም ምእምኑ መንእሰይ ኣዳሉ ተባሂሎም ተነገሮም ገዛ እናኸድካ ምግፋፍ ኮይኑ ኣብ ዝተወሰና ቦታ እሽምባር ዝኸበርኩም ተዓዘብቲ ከምቲ ክንከታተሎ ዝፀንሕና ሃይለ ደደቢት ማለት እዩ እቲ ብሂውማን ራይትስ ዎች ንሕወሓት ዝተዋሃበ እቲ ኣዋጅ ተግባራዊ ከይኸውን ብዛዕባ እዩ እንዳተዛረበ ፀኒሑ ኣብኡ ከለውን ብዛዕባ ግፋ ዝበሎ ነገር ኣሎ ንሕና ክንገፍፍ ድሌት የብልናን ወይ ድማ ሕወሓት ክገፍፍ ድሌት የብሉን ብሕወሓት ኣይኮነን እቲ ግፋ ተኻይዱ ብሰራዊት ትግራይ እውን እቲ ግፋ ኣይተኻደን ክብል ተሰሚዑ ኣሎ ነገር ግን ኣብ ውሽጢ ትግራይ ካሊእ ኣካል የለን መቸስ እቲ መንእሰይ ዝገፎ ዘሎ ሰብሲ ኣይንፈልጦን እዮም ዝብሉ ዘለዉ ስለዚ እቶም ገፈፍቲ ተኻሒዶም ኣለዎ ማለት እዩ እቶም ዝገፉ ዘለዉ ሰባት ንምንታይ እዮም ዝገፎ ዘለዉ ገፊፎም ናበይ ይወስዱ ኣለዎ ማለት እዩ ክእምኑ ኣለዎም ተባሂሎም እዮም ተላኢኾም ይገፉ ኣለዉ ክብል ተሰሚዑ ኣሎ መንእሰይ ግን ከኣምን የደልየን እዩ ብዙሕ ሰዓት መንእሰይ ኣይድልን እየ እንዳበለ ካብ ዓዲ ይወፅእ ኣሎ እዚ ዝተረኣየ ነገር ስለ ዝኾነ እዩ ኣነ ደስ ስለ ዝበለኒ ዝዛረቦ ወይ ድማ ስለ ፀላእኹ ዝዛረቦ ዘይኮነ እቲ ኣብ መሬት ዘሎ ተግባር ንሪኦ ዘለና እዩ እቲ መንእሰይ ናበይ ይኸይድ ኣሎ ከመይ ይቀወም ኣሎ ኣብ መሬት ዘሎ ሓቂ ስለ ዝኾነ ካብኡ ምርኣይ ይከኣል እዩ እቲ ሓቂ ማለት እዩ ብዝቕፅል እውን ሃይለ ደደቢት ክሰርሕ ኣይከኣልኩን ምስኦም ምሳይ ክቀራረቡ ኣይከኣሉን ክብል እውን ተሰሚዑ ኣሎ ብሓፈሻ እስኪ ኣብዚ ዘለኩም ርእቶ እንታይ እዩ ኣብ ቦታኩም ፅሓፉለይ እሽምባር ዝኸበርኩም ተዓዘብቲ ካብዚ ብዝቕፅል ኣብዚ ሰሙን እዚ ኣዘራራቢት ዝኾነት ሓንቲ ኣደላ ኣብ መድረክ ቀሪባ ብዛዕባ ቅኔ ዝተዛረበቶ ማለት እዩ አንድ ቆፎ ብውስጥ እህል የለባት ዝብል ተረት ወይ ድማ ምስላ ብምዝራብ ኣብ ማሕበራዊ ሚድያ ኣዘራራቢት ኮይና ዝቐነየት ሓንቲ ኣደላ እቲ ሓሳባ እኳ ብዙሕ ሰብ እናነቐፎን እንዳደገፎን ቀኒ እዩ ነዚ ስዒቡ ሓንቲ ኣደ ድማ ሓሳብ ሂባላ ተኸታተልና እያ ንምፃእ አንድ ቆፎ ኣይትበለ
عبيتي متخشين كنت مهللا لكنا دلو كتركو تمهللا لحلف هي عقلنا دبت درسنا عنده أفا تأفا حاجة رفعت قدامي تحرس يوردنا يأخذكم ولنا بكا نحن هذا حلف هي عقلنا أشمار زخوركم تعزبتي إذا ندينا خمتون سمعن صنحنا يمثل بحقي كعباي سب تصوبية زروايو حبزح ساعات أب تقراي زركو عبايتي سبات كتصليو كم هلالو لب جوار خلود أمبر كمتي بزحلف السمعنا يو أجوهم كن قال لنا خنك على سنا زوج آلات كتكمو بزح تصوبية أيقونن مهنياتو أبزح ساعات تقراي زحلفت أرنت أب تقراي زنورة أقوسا قلوا أداخي موايو ንሱ ከሓወት ዳግማይ ናብ ጦርነት ምእታው ማለት ብጣዕሚ ኣብ ርእሲ ፀገም ስለ ዝኾነ እዛ ዴና እውን ከምቲ ዝሰማዕኹማ ኣብዚ ሰዓት መንእሰይ ትግራይ ክነብር ኣለዎ መንእሰይና ክህሉ ኣለዎ ዓበይቲ ቤተክርስትያን ከይድክን ተማሃለላ እምበር ከምኡ ዝበለ ቃላት ኣይትጠቐማ ክትብል ተሰሚዓላ ዝኸርኩም ተዓዘብቲ እሽማር ዝኸርኩም ተዓዘብቲ ካብዚ ብዝቕፅል ብዛዕባ ህልው ኩነታት ትግራይ ዝተሰርሐ ሓደ መደብ ኣሎ ብዛዕባ ግፋ መንእሰይን ካልኦት እንተተሓሒዙ ማለት እዩ ተኸታተልና ኢና ንምፃእ ኣብ ክልል ትግራይ ዝካየድ ዘሎ ግፋ ብብዙሓት ይንቀፍ ከም ዘሎ ተገሊጹ ኣብ መንጎ ፌደራል መንግስቲ ኢትዮጵያ ናይ ክልል ትግራይ ሓይልታትን ቀስ ብቐስ ክምዕብል ፀንሐዋ ጥረ ናብ ዝለዓለ ደረጃኡ ደይ ይብሎ ኣብ ዘለወሉ እዋን ኣብ ትግራይ ሓይሊ ሒዙ ዘሎ ሕወሓት بقديتا هاجروا أقربت مواج زفلت كينو نتوسانا زقامو تطابق سبعة مسلات يغلقالو كم زلا وانت جاليسو نزيقات تقراي بقد نبوت هادرا أقربلو زأتون نتقدد عسكرنا زقاموان كبين مقصعته كبيانا لا مخانو تحبيرو كم زلا زقلاس كينو اتمقلستات ابتخلل ازيو اسكافة هواهو فتيرو خم زلاوان منشتات كابتخلل يقلسو ناي تقراي حيلة نتاب ارترا زلو كرسا هاجروا أقربلوت يختالو كم زلا زقلس علامة تطابق سبع مسلات اب ارترا زلو أقباب كتسال انا تخصصه اب تقراي تمساسال ميلا كتاعتاتو كم زي قبا اون حبيرو الله هيومان رايسوش بزعبا قفا اب كل تقراي زكايد زلو ملكيتو تمالب زوصو مجلسي حزب تقراي كابت اب كل تاشن عسران جميرو بناي بريتوريا سمع زختامة اما ايتاش حاتي وزوسدا ارترا زتحوسوتو كوينات الهدي إثيوبيا جنا كي حاوين كلا كالي كوينات كتصار كم زي كأل زحبرت على ما وجلا مرحتنا يتخلل كوينات كابزة متصعبين كما هارو تما حسين الله اش ما ارزخوركم تعذبتي كم تنكاتلو صنحنا ابزح الساعات اب تقراي زني هواهو مسنا ارترا زلو سرعات تمساساليو كاو استقدحي كبل ازي حبرتا يمركتنا الله زخوركم تعذبتي اش ما ارزخوركم تعذبتي كاوز بزغصل حدا سناي وي دما دس زبل زينا لو كسمعكم نسون ابزح الساعات امونغو تقراي ايثيوبيان زلو متفنان زفلت كوينو ነገር ግን ኣብዚ መጽ ዘሎ ክራማት ኣብ ትግራይ ምንም ዓይነት ጦርነት ክፍት ኣይኽእልን እዩ ናብ ድርድር ወይ ድማ ናብ ሰላም ክምለሱ እዮም ዝብል ሓበሬታ ወፅሎ ተኸታተልኒ ንምፃ ሰናይ ሰበር ዜና ኣብዚ ኸዝለሎ ስጋት ጦርነት ስዒቡ ሙሉ ንሙሉ ናብ ሰላም ከም ዝምለስ ደስ ዝብሉ ሓበሬታታት ኣብ ምውፃእ ይርከቡ ኣብዚ ኸራማት እዚ ምንም ዓይነት ኩናት ከም ዘየለ ተረጋጊፁ ሰናይ ክረምቲ ይግበረና እምበር ከዝኸርኩም ተዓዘብቲ እዚ ሓበሬታ ከምቲ ዝተኸታተልናዮ ኣብ መንጎ ኢትዮጵያን ትግራይን ናብ ሰላም ስምምዕ ከም ዝሓበሬታ ይምልክተና ኣሎ እስኪ ነዚ ነገር እዚ ፈጣሪ ተሓወሶ ኣሜን ኣብ ኮመንት ኣሜን እንዳበልኩም ፅሓፉ እሺ እምበር ዝኸርኩም ተዓዘብቲ ካብዚ ዝቕፅል ናብ ካሊእ መደብ ክንሰግር ኢና ኣብዚ ሕዚ ሰዓት ኣብዚ ማሕበራዊ ሚድያ ሓደ ኣዘራርባ ዝኾነ ቪድዮ ሒዘልኩም መፅእ ኣለኹ እዚ ቪድዮ ጋዜጠኛ ናይል ወልደ ጊዮርጊስ ብዛዕባ ስልጠነ ዝበለቶ ነገር ኣሎ እስኪ ተኸታተልኒ ንምፃ ተማሓድረኩም ኣይባልን መጀመርያ ነብስኻ ከተማሓድር ነይካ ቅድሚ ሃገር ከተማሓድር ወሱን ክልተ ቆልዑትን ከመሓድር ዘይክእል ከመይ ገይሩ ከመሓድረና እዚ እስቲ ሽግር ኮይኑ ዘሎ እኮ ነቶም ክልተ ቆልዑትን ክልተ ባምቡላን ዘለዉ ትገዝኡ ነርባዕትዮም ሲ ከመሓድር ኣይክእልኒ ምክንያቱ ኣብቲ ስክሪን ክሪኦ ከሎ ይሰብ ማዕዶ በቃ ወረጃ ሰብ ድመስሎ ከምዚ ምሁር ገለገለ ድመስሎ እምበረይ ካብ ኩሉ ኮንቶ ይሰብ እዚ ካብ ዘረቡ ነርድኦ ነገር ነይርኮ ሕዚ ኣነ መዓልቲ ንዓኻ ጋሻ ገይረካ ኣለኹ እዛ ፕሮግራም እዚኣ ተፀበይ ኣብ ናይ ባዕሉ ሙሉ እዩ ኣነ ከምዚ ጋሻ ምፂኻ ሕዚ ኣነ ዝሰራሕዎ ፕሮግራም እኮ ብናይ ባዕሉ እንታይ ኮይና ነቶም ምሳይ መቃልሰይ እዮም ድብሎም ንብሙሉኦም ረእዮም ነቶም ብዙሓት ከለዉ መሳኪን ሙሉ መዓልቲ ክጭፍጭፎም እዩ ድውዕል ሓደ ምስ ነብሱ ተባኢሲ ክነግረኪ ካልኣይ ኣብ ደይ ቦትኡ ኮፍ ኢሉ ዘሎ ሰብ እዚ ሓውቂ ከዓ ድፈልጦ ተኣምረ የብሉን ኣስመራ ይፈልጣን እዩ ኣብታ ዓዲ ቀይሕ ዓብዩ ንዑልተ ያ ዓዱ ተረዲኡ ክሎ ክሳብ ወዲ 18 ዓመት በእምኒ ድማሰጉ ነበረ እኮ ብድረሰነ እምኒ ዋላ እሱ እኮ ጥዕና ይሂቦን ይትእማን ተረዲኡ ክሎ
ገጭ ተብሎ ዘለኮ ከቢድ እኮ 18 ዓመት ሙሉ እንድሕብ እምነት ማሰጉ ነርካ ከቢድ ሕጂ ዝኾነ ሰቢዶ ታኹበካ ዝኾነ ሰቢዶ ላኸፈካ ሩሱን እምኒ ኻኒ ዓዲ ቀይሕ ወዓለወት እምኒ ሕጂ ኣሜሪካ ኸይዱ ሃንደበት ሕጂ ጠርጠርብን ሶፍቲ ይቅበሎን ሕጂ እሱ ትረዲኪ ምክንያቱ የለን ኣብ ኣሜሪካ ከዓ ብእምነቱ ማሶ ክጥርዙ ኸያም እንታይ መፂና ዝእንስሳ ካበይ እምኒ ካበይ ናይ ዘርኢ እምኒ መፂና ይቁሉኻ ምስ ኩሉ ሰብ ታኸብ ሕጂ ኸሚ ምስኡ ከዓ ጨጉሩ ከዓ ትርኩ ኸይዱ ይትኪልዎ ረዲኪ ኣስናኑ ከምኡ ቀያይርዎ ምስ ሰብ ፍርቂ ሰብ ኮይና ንዛረብ ዘለና ንሕና ጨጉሩ ናይ ቱርኪ ኣስናኑ ናይ ሱዳን ገለ እንድሕር ኮይኑ እኮ ምስ ውድብ ሕቡራት ሃገራት ኢና ንዛረብ ዘለና ንሕና ተመቃቂሉ እዩ ሰብ እዚ ተረዲክሎ ግን ኣማራፂ የብልና ክንምለስ ኢና ክንዛ እሽምባር ዝኸበርኩም ተዓዘብቲ ብዝቕፅልና ካልእ መደብ ክንሰግር ኢና ኣብዚ ማሕበራዊ ሚድያ ሓደ ሓድሽ ዝኾነ ሓበሬታ ሒዘልኩም መፅእ ኣለኹ ንሱ እውን ጌታቸው ረዳ ብዛዕባ ሃገርነት ኤርትራ ንኢትዮጵያ ዝቀወም ክብል ተሰሚዑ ኣሎ ተኸታተልና ኢና ንምዛ መስርሕ ምጥያሽ ሃገረ መንግስቲ ኤርትራ ኣብ ምድኻም ኢትዮጵያ ዝተመስረተ ነይሩ ክብሉ ኣይተ ጌታቸው ረዳ ገሊፆም ንኤርትራ ናብ ምንቅስቃስ ነፃነት ዘእተው ሓይልታት ንኢትዮጵያ ከዳኽሙ ዝደልዩ ሓይልታት እዮም ብምባል እውን ኤርትራ ነፃነታ ክትእውጅ ከም ዘይነበራ ብጣዕሳ ተዛሪቦም ህወሓትን ሻዕብያን ክኾነኑ ኣብ ዝወዓሉ ዋዕላ ሃገራዊ ድሕነት ዝተረኸቡ ኣማኻሪ ጉዳያት ምብራቕ ኣፍሪካ ቀዳማይ ሚኒስትር ኣይተ ጌታቸው ረዳ ነቲ ንዓመታት ነፃነት ኤርትራ ብቃልሲ ህዝቢ ኤርትራ ዝተረጋገፀ እዩ ዝብሉ ዝነበሩ መትከሎም ዝፃረር ሓሳብ እንትው ተሰሚዖም መስርሕ ምጥያሽ ሃገረ መንግስቲ ኤርትራ ንኢትዮጵያ ምድኻምን ምጥፋእን ዝተመስረተ ምንባሩ ዝገለጹ ኣይተ ጌታቸው ረዳ እዚ ምስጢር ዘይኮነስ ብህዝቢ ዝፍለጥ ኢሎም ንኤርትራ ናብ ምንቅስቃስ ነፃነት ዘምርሑ ሓይልታት ንኢትዮጵያ ከዳኽምዋ ዝደልዩ ሓይልታት ምዃኑ እውን ኣዘኻኺሮም ንገዛእቲ ኢትዮጵያ ባዕዳውያን ብምባል ካብ መፈለምቱ ንነፃነት ብረታዊ ቃልሲ ዘልዕለ ሻዕብያ ን30 ዓመታት ተቃሊሱ ኣብ መወዳእታ ኤርትራ ነፃነት እኳ እንተረጋገፀላ ህወሓት እውን ግና ነፃነት ኤርትራ ዝድግፍ እዩ ኣብቲ ነፃነት ኤርትራ ዝድግፍ ህወሓት ንዓመታት ኣመራርሓ ዝነበሩ ኣይተ ጌታቸው ረዳ እዮም እምበር ሕዚ ንነፃነት ኤርትራ ዝድግፉ ሓይልታት ንኢትዮጵያ ከዳኽሙ ዝደልዮም ክብሉ ተሰሚዖም ዘለዉ ህላዊ መንግስትነት ኤርትራ ወትሩ ምስ ስልሒት ምድኻም ኢትዮጵያ ዝተኣሳሰር እዩ ዝብሉ ኣይተ ጌታቸው መንግስቲ ኤርትራ ኣብ ኢትዮጵያ ዕነውቲ ሓይልታት ብምውዳብ ኣብ ኢትዮጵያ ዝኾነ ይኹን ዘይምርጋዕ ክፍጠር ክሰርሕ ከም ዝፀንሐን በዚ ድማ ንፀጥታ ኢትዮጵያ ኣብ ሓደጋ ከም ዘውድቐን ገሊፆም ወተሃደራዊ ኣማኻሪ ኢታማዦር ሹሙን ሓላፊ ኣመራርሓ ተኹስን ጀነራል ኣለምሸት ደግፍዮም ህወሓት ሕዚ እውን ንመናእሰይ ትግራይ ናብ ሓድሽ ኩናት ንምእታው ኣብ ምድላው ትርከብ ብምባል ይኸስስ ኣብ ዝተፈላለዩ ከባቢታት ሃገርና ዝረአ ዘሎ ናይ ፀጥታ ፀገማት ቀንዲ ምክንያት ፅንፈኝነት እዩ ዝበለ እቲ ጀነራል ኣብ ዝሓለፈ እዋን ኣነ ጥራሕ ዝብል ኣኽራሪ ስነ ሓሳብ መናእሰይ ህይወቶም ክኸፍሉ ሃገር ክትደሚ ፀጋታት ሃገር ኣብ ክንዲ ንልምዓት ንኩናት ክውዕሉ ከም ዝገበሩ ገሊጹ ኣኽረርቲ ኤሊት ብሄሩ ብዘየገድስ ብዘይካ ናይ ባዕሉ ስልጣን ድሕነት ህዝቢ ልምዓት ሃገር ላዕላውነት ሃገር ዘኽየኽብር ሓይሊ እዩ ብምባል እቶም ሓይልታት ምስ ባዕዳውያን ፀላእቲ ብምትሕባር ኣብ ልዕሊ ህዝቢ ናይ ባዕሎም ረብሓ ብምፅዓን እቲ ደም ምፍሳስ ይቕፅል ከም ዘሎ ሓቢሩ ጉጅለ ህወሓት ኣብ ዝሕዚ እዋን ኣብ ልዕሊ ህዝቢ ጉድድ ወተሃደራዊ ምልመላ የካይድ ከም ዘሎን ልክዕ ከምቲ ቅድሚ 5 ዓመት ዝገብሮ መመሊሱ ይጀሃር ከም ዘሎን ገሊጹ ቅድሚ ሕዚ ዝተፈጠረ በሰላ ኩናት ከም ዘይሓወየ ዘመላኸተ ጀነራል ኣለምሸት ሕዚ ድማ ንመናእሰይ ትግራይ ናብ ኩናት ንምድፋእ ኣብ ምድላው ከም ዘሎን ነዚ እኩይ ዕላማ ምስ ውሽጣውን ወፃን ፀረ ሰላም ሓይልታት ብምትሕባር ፀገም ምፍጣር ይሸባሸብ ኣሎ ክብል ንህወሓት ከሲሱ ጀነራላት ብልፅግና ህወሓት ንኩናት ይዳለሎ ብምባል ዋላ እኳ እንተኸሰሱ ንዝሓለፉ 3 ዓመታት ብሚልዮናት ሰራዊት ብምስልጣንን ድሮናት ኣብ ምዕዳግን ተፀሚዶም ብምፅናሕ ካብ ወርሒ ጥሪ ጀሚሩ ኣለና ዝብልዎ ሰራዊትን ኣፅዋርን ናብ ወሰን ትግራይ ኣፀጊዖም ከም ዝርከቡ ግን ፀሓይ ዝወቕዖ ሓቂ እዩ እሽማር ዝኸበርኩም ተዓዘብቲ ካብዚ ብዝቕፅል ኣብዚ ሕዚ ሰዓት ኢትዮጵያ ናይ ሓይሊ ባሕሪ ኣሰልጢና ናይ ባሕሪ ወደብ ንምርካብ ትፅዕር ከም ዘላ ዝፍለጥ ኮይኑ ንስዒቡ ኣብ ሓደ ፖድካስት ሓደ ኤርትራዊ ዝተዛረበ ኣሎ ተኸታተልና እያ ንምፃእ ናይ ባሕሪ ሰራዊት ኢሎም ዝገልፅዎ ወይ ናይ ቀይሕ ባህር ትውልድ ኢሎም ዝገልፅዎ ሓደ ኣመላኽት ኣሎ ነዚ ዘሎ ጀነሬሽን ዝሕጅ ዘሎ ነቲ ንሓስቦ ዕላማታት ሒዞ ክትሲ ወይ ከዓ ኣይዘር ተጋጊዩ ድዩ መሲሎ ድዩ ወይ ደፊና ብሓይለ እቲንያ እዚ ነቲ ንሕና ንሓስቦ ዕላማ ከምፃልና ዝብሎ ሓደ ወለዶ ከም ዘሎ ብዙሕ ግዜ ብማዕከና ዜና መሓላለፍ እዩ ወላ በዚ ከመሓላለፍ ዝቕኒ ናይ ኢትዮ መልክዕ ቻነል እውን ክንዕዘብ ቆኒና ነርና ሕጂ እቲ ናይ ቀይሕ ባሕሪ ወለዶ ዝበሃል ዘሎ እቲ ኣብ ኢትዮጵያ ዘሎ ሶሳይቲ ወይ ከዓ እቲ ህዝቢ ናይ ኢትዮጵያ
ናይ ባሕሪ ሕልሚ የብሉ ናይ ኣብ ኩናት ከኣቱ ድሌት እውን የብሉን እንታይ እቲ ናይ ቀይሕ ባሕሪ ወይ ናይ ቀይሕ ባሕሪ ወለዶ ዝብሎ ዘሎ እቲ ሰም ዝቆፃፅሮ ብሓለፍቲ ብገለ 3-4 ሓለፍቲ ተዓብሊኹ ዘሎ ሜይንስትሪም ሚድያ ዝመሓላለፍ ወይ ከዓ ፕሮፓጋንዳ ዝኸውን አይዲያ እሶም እዮም ናይ ሎሚ እንታይ ክትብሎ ናይ ቀይሕ ባሕሪ ወለዶ ዝበሃሉ ሰብ እንቶም ኣርክቶት ባዕሎም እዮም there is no such a thing young generation نبلو نعو entertain زقبر ولا حد منستي لا ولا حد حزبون أي قبلون تحسب نزي reflect زقبر على حسب كم تأخذ تدخل مشيلك لو ميتي أبتي فدرال منكز زلو السراويت أتي أجر سراويت نبلو بملو أبتي وش إثيوبيا زكى ناي مس حيلات فانو زقبر زلو وقلس مس تفلاليو أبيش إثيوبيا أي أم زلو حيلات زقبر زلو قلسين بزي كان مخونات بروسا أركيبو هذا والعلو يمركخ زلوا المخنات حدا نصبع ناتي نخونات خاطون غيح بحري برتار علوم علامة أبزي بالكنات كأتو خمزي ديلي وحدا ملكتي اش مار زخوركم تعزبتي بخالي وغنكا امريكا امونغو ايثيوبيان ايرتران وق خيهلي تصعر كم زلا زوص حبريت الله تخاتلنا ينمصا امريكا امونغو ايرتران ايثيوبيان وتهدراو ግጭት ከይፍጠር ትጽዕር ምህላዋ ተሓቢሩ امريكا مس اب استراتيجيكاو كفال ቀይሕ ባሕሪ አገዳስ መተሓላለፊ መስመር እትውንን ኤርትራ ዝጸናሐ ሓርፋፍ ዝምድና ናብ ንቡር ንምምላስ ዝጀመረቶ ተበግሶታት ብሰንኪ ኣብ ልዕሊ ኢራን ዝወሰደቶ ሓደገኛን አህጉራዊ ቅልውላው ዘስዓበን ኩናት ዳግማይ ብቁጥፍ ክበራበራ سرحلو زلا أوان من محدار ترامب أمونغو إثيوبيان إيرتران كينات نخيفتر يسرح مهلاو تغليزوم بمسر السومناو اتحتم عباي بريطانيا مسئد دا إيكونوميست اتم محدار زختل زولو استراتيجي أب ديبلوماسياو وهدت متببعن أقر داد سقط نستمرقوسا كم زخوانة غليزام أمريكا أبقرن أفريكا بفلايك أمونغو غوربا بتهاجرات إيرتران إثيوبيان دحري عسرتتات عمتا تفتح زنبرا ديبلوماسياوي تساقامات داغماي بهاجراوي لولاو نزت تحس دليتات أب دق بحري نابزنبورو حرفاف زمدنا سمليسو أبزلو الأوان من محدار ترامب أب كتابان نقداوي ربحاتات عدلات وفري كمون مرققا نمسفان لمعتاو حقز مقرابن نكلتي منقستا زن هاجرات لعل درجة زلو كلت أوي تصمدون زباوي حقاونت مهابن كمون سلاماوي متحبار نملوات زسانحو كتاباو اقداتات كل عال زخللو أقبابات يختل كمزلو اتامس ايت بحافشة تردم اشمار زخوركم تعزبتي زي يوتيوب channel نهزلو معلت زنورو حدشن وانا ونحابريتا زم كن كهتلم صنحنا يمسلو كم نيلو معلت مدبي حدش نجار كم زرخوكم تسفى ناغوركو فتارين هزبنان عدنان سلام يغورلنا او قصال مدب كسان رخب او زلهمو سلام